ዜና ነው ፈለማ ቀንድ ነጥብታቱ አብኑ ዘባታ ተቅርደትን አድቆናን ለማታው መደባትን በድንፋ አስተራለው ጥናት ተግባራ ተበጊሶ አብኑ ዘባት ደቀም ሐረ 350 ምልስ ያደቀን ሲዮ በሙያ ሰልጥናን ሙጻ ብሪጣንያ ካብ ኤሮፓ ህብረት ኒኤሮፓ ታሪካው መጥንቀቅታ መኻኑ ፕሬዝዳንት ፈረንሳይ ገሊጾ አሜሪካ ንትካል ኒኩሌሳው ጻዓት ኢራን ኢላማ ዝገበረ ሐድሽ እገራ ጽኒዓን ርዕሰ ምምሕዳር ፍልስጤም ስ አሜሪካን እስራኤል ዝጸንሖ ዲፕሎማሲያዊ ዝምድና ወንዚፎ አርስታ ዜና ክትከታተሉ ጽኒሕኩም ዝርዝራቱ ይስዕብ አብኑ ዘባታ ተቅርደትን አድኾናን ለማዕታው መደባት ንምድንፋ አስተራለው ውጥናት ምስ ነበርትን ዝምልከቶም አካላትን ድሕርስ ተገብረ ርክብ ንትግባረ ተበጊሶም አብ ኦርደዳ ብስተኻይደ ርክብ ኣብ ማሓዳርትን ዘባቶ ይሳጥዑም ኣብዝሃቦ መግለፂ ኣብ 2019 ክትግበሩ ዝተወጠኑ መደባት ሳላልዑል ተሳትፎን ኣበርክቶን ህዝቢ ኣርማዕት ምንባሮም ተጠቃምነት ህዝቢ ኣብ ትካላት ማሕበራዊ ኣገልግሎት ድማ ኣብ ዝበዝሐ ከባቢታት ዝምስገን ከም ዝነበረ ገሊፆም ምርግጋዝ ቀረብ ፅሩይ ዝተማይ ምህናፅ ናይ መባእታ ደረጃ ኣብያተ ትምህርቲ ኣብ ሓዋጉን ጉስጥን ምፅጋን ጎደናታት ከተማ ኦርደት ምጥርናፍ ዓድታት ከምኡውን ምዝዛም ትካል መዐቀብን መዝሓለን ፀባ ኦርደት ካብቶም ኣብዛ ዓመት እዚ ክሰላሰሉ ተወጢኖም ዘለዎ መደባት ምዃኖም ኣቶ ኢሳ ብተወሳኺ ኣዘኻኺሮም ተሳተፍቲ ኣብዝሃቦ ርእቶ ዕደላ ንመንበሪ መሬት ዝኸውን ክጅመር መስመር ረሳሕ ፈሳሲ ኣቅርደት መሰረታዊ ፅገና ክግበረሉ ኣገልግሎት ምእላይ ጓሓፍን ምጥፋእቲ ሓውን ክበራበር ከምኡውን ዘመናዊ ምሕረት ስጋ ክህነት ዝብሉ ርእቶታት ኣቅሪቦም ብካልእ ወገን ኣብ ከተማ ዓዱ ኸላ ኣብ ዝተኻየደ ተመሳሳሊ ርክብ ኣመሓዳርቲ ንዕዘባ ኣቶ ዓንዲ መስቀል ኣድሓኖም ኣብ ዘቕረቦ ፀብጻብ ኣብ ዝሓለፈ ዓመት ኣብ ምምሕዳራት ከባቢ እንዳ ጊዮርጊስን ፍያ ጨቐምጠን ዝተፈተነ ምሩእ ዘርኢ መሸላ ብሓርስቶት ተቐባልነት ከም ዝረኸበ ኣብ 13 ምምሕዳራት ከባቢ ልዕሊ 4,000 ስድራ ቤታት ዓይኒ ምድሪ ከም ዝተሰርሓ ንስድራ ስውኣት ድማ ገንዘባውን ዓይነታውን ሓገዛት ከም ዝተገብረ ኣብርሂዮም ብዘካዚ ኣብ ምዕቃብ ማይን ሓመድን ምእካብ ዘራት ፅሬት ከባብን ካልእን ዘተኮረ ከማወፍረታት ከም ዝተሰላሰለ ክግለጽ ንከሎ ኣብ 2020 ክትግበሩ ኣብ ዝተወጠኑ መደባት ዘተተኻይዱ ብመሰረት እቲ ውጥን ምዕዳል ጤሳ ብገጠራትን ምውሓዝ ቀረብ ማይን ካብቶም ቀንዲ ዝተወጠኑ መደባት ምዃኖም በሪሆም ኣብ ንኡ ዝባ ደቂ ምሓረ ብሞያ ስልጠና 650 ደቂ ኣንስትዮ ተመሪቐን እቲ ካብ 2 ክሳብ 5 ኣዋርሒ ዝወደአ ስልጠናታት ስነ ፅባቐ ፀጉሪ ርእሲ ኣሰራርሓ ባህላውን ዘመናውን መግቢ ሓበሬታ ቴክኖሎጂን ካልእን የጠቓልል ብ26 ጥሪ ኣብ ዝተኻየደ ስነ ስርዓት ዕላማት ስልጠናታት ሞያዊ ዓቕሚ መንስያት ብምምዕባል ንነብሶም ኮይኖም ንከባቢኦም ብእወታት ዝፀሉ ኣስተዋፅኦ ንክገብሩ ምዃኑ ተሓቢሮም ኣካየደ ስራሕ ንኡ ዞባ ደቂ ምሓረ ኣቶ ግርማይ እስየት ድማ ተመሳሳሊ መደባት ንምዕዋትን ንሰልጠንቲ ባይታ ስራሕ ንምጥጣሓን ምምሕዳር ንእዞባ ዘድሊ ሓገዛት ከበርክት ምዃኑ ገሊጹ ዝኸበርኩም ሰማዕትና ዜና ውሽጢ ሃገር ኣብዚ ይፍፀም ንዜናታት ወፃኢ ድሕሪ ዝሓፀር መሰጋገሪት ክምለሰኩም እየ ምሳና ፅንሑ ናብ ዜናታት ወፃኢ ምስ እንሰግር ሙፃ ብሪጣንያ ካብ ኤሮፓ ሕብረት ንኤሮፓ ብሓፈሻ ነቲ ሕብረት ድማ ብፍላይ ታሪካዊ መጠንቀቕታ ምዃኑ ፕሬዚደንት ፈረንሳይ ኢማኑኤል ማክሮን ገሊፆም እቲ ስጉምቲ ሓያል ኤሮፓ ንምፍጣር ክካየድ ንዝኽእል ፃዕሪ ዘቆናፅም ምዃኑ ፕሬዚደንት ማክሮን ብ31 ጥሪ ሓቢሮም ኤውሮጳዊ ሕብረት ተዳኺሙ ከም ዘለኩም ምግ ዝፀንሐ ፕሬዚደንት ኢማኑኤል ማክሮን ምውፃ ብሪጣንያ ካብቲ ሕብረት ተወሳኺ ሃስያ ክፈጥር ምዃኑ ኣረድዮም እቲ ናይ ምውፃ ስጉምቲ ንካልኦት ኣባል ሃገራት መንገዲ ከይከፍት ሓያለ ወገናት ስጋቶም ይገልጽ ኣለዉ ብሪጣንያ ድሕሪ 47 ዓመታት ካብ ኣባልነት ኤውሮጳዊ ሕብረት ምውፃ ንዓኣ ይኹን ነቲ ሕብረት ኣሉታውን ፖለቲካውን ማሕበረ ቁጥባውን ፅልዋታት ከም ዘለዎ እዮም ክኢላታት ዝጠቕሱ ብመሰረት ሓበሬታ ክኢላታት ድሕሪ ምውፃ ብሪጣንያ ቁጠባ ኤውሮጳዊ ሕብረት ብ 1500 ከም ዘንቆልቁል ግምታት ኣሎም እዚ ከምዚ ኢል እንከሎ ምውፃ ሃገሮም ካብቲ ሕብረት ዘሐገሶም ሓያሎ ብሪጣናውያን ብ31 ጥሪ ኣብ ጎደናታት ለንደን ካልኦት ከተማታትን ወፂኦም ሓጐሶም ክገልፁ እንከለዉ በቲ ስጉምቲ ዘይተሓጐሱ ብርክት ዝበሉ ካልኦት ድማ ናይ ተቃውሞ ሰልፍታት ኣካይዶም
ممحدار بريزيدنت دونالد ترامب أبصال استزينت كان نيكولاس أوت ساعات إيران على مزجبر حدش الجرس نعم إذا حدش سقمتين لعلو سام زينات تكالون كم زت على الكفل جمج أمريكا فليت اللام نزح حدش الجرس زقنا نت إيران نيكولاس أوت مدباتها بزحية لملك عقد كتصل وزرفة في مخان حبرام ممحدار بريزيدنت ترامب أقدمون سلطات مجوعزية أيرن بحر إيران على مزجبر الجرس مصنوعات أبصابات يردون دبلوماسا وزمدنا أمريكان إيران بفلاي ممحدار بريزيدنت ترامب كاب نيكولاس أوت من إيران دحر مسحبو مليسو كم زنقل قلي فلاد فرنسا عبي وفري أنصار شبرا كمزنة تفزقالة ستو أحد وحيل بحرينا بزوبة ماكلاي مبرع بملاخة عبت زوبة تخصيتو نزل زيرو كونتات مليسو زقارد مخانو مستكبابي كربت زلو مقناتات انكيغوم التهاجر نفرت تسكم عباي مركب زاكيت كترم زيتنت سارة عبالات حيل بحرن زحلف ورحت الرين عبت زوبة ملاخة زفلت كوينو عبت كبابي عبي زكيات كالسي أنصار شبرا استحقا قز مخاني أتحبر يخول مبر هاقرات التزوبة نتسقمتي باقو كمستغ وموت أبصاباتي تاسوم أتو تهدر وفريك سابز مت ورح مازا كم زغل تلسا مز فرنسا محبارو ما يرسعن كلو لو زوبا ما كلاي مبرع أبزوان زينا بزغف أدرجو عارق مهلو نتو كونتات بغربا زكتاتلو وقناتي تاسوم زي خبركم سمعتنا نسع سرال وزيناتات وشتهاقن وصعنا بزي فتعمل